መግቢ እዩ። ዋ፣ ቆሪሰ እንደ እሞ መፅየ፣ እንታይ ክገብሮ? ዋ፣ ክትቆርስ ትኽእል እንዲኻ፣ ኣብዚ ከዓ ፓኒኖ መሳሊ ውስኻ ብለሉ። ስምዓኒ እሞ፣ ኣነ ዓሚል ናይዚ ገዛ እኮ እየ። እወ፣ ዓሚል ክትከውን ትኽእል ኢኻ። እቲ ሕጊ ግን፣ እቲ ወፂኡ ዘሎ ትእዛዝ፣ ቢራ ሰቲ እንድሕር ኮይንካ፣ መግቢ ምስኡ ከዓ ትበልዕ። እሞ ኣዚዘ እቲ መግቢ ክገድፎ ማለት ድዩ? እዋ፣ ጥራይ ኣዝዞ እምበር፣ ኣለና እንዶ ክንበልዓልካ ንኽእል ኢና። ኣጆኻ። ስማዕ፣ ሃና ኣላ ድያ እስኪ ጸውዓያ? ሃና ደኣ ኣላ እወ። ደሓን ጸውዓለይ ጥራይ ሕጂ። እዋይ ሰብ ምድኻም ክትፈቱ። ዋላ እሳ መጺኣ እውን እኮ ዝመጽእ ለውጢ የለን። ኣያ ጥራይ። እጽውዓልካ ምጽዋዕ ደኣ። ጽዋዕ እየ። ዋዕ። እንታይ ሓንቲ ቢራ ኸኣ። ኦ፣ ሃና። ከመይ ውዒልና? መስጎኖ እዩ። ደሓን ዶ? ደሓን ኢና። እዚ ጋሻ ኣይፈለጠንን ይመስለኒ ዓሚል ምዃነይ። እዚ ቀንዲ ዓሚል ናይዚ ገዛ እዩ። እወ። ዞሞ እበሃል። ጽቡቕ። ኣነ ኸኣ ክብሮም እበሃል። እንታይ ኢኻ ትእዝዝ ዞሞይ? ኣነ ደኣ ቢራ ኢልኒሲ፣ ኣነ ኸኣ ቢራ ምስ መግቢ ኢለ። ዋ፣ ቀንዲ ዓሚል እንዳበልኩኻ ወዲ ገዛ እኮ እዩ። ኣምጸሉ ጥራሕ፣ ኣምጸሉ። ምስ ሰኸረ ኸ ከመይ፣ ከምቲ ንፈልጦ ኣሎ ድዩ? ምስ ሰኸረ? እወ፣ ሒዝና ገዝኡ ነብጽሖ። ኣነ እኮ መስተ ይሰትዮ እምበር ኣይሰትየንን እዩ፣ ኣይሰክርን እየ ኸኣ። ጋሻ ዓሻ ብሉ ዞሞይ፣ ኣይፈለጠካን ኮይኑ እዩ። እሞ ሕጂ እንታይ ቢራ ድየ ከምጽእ? ኣይፋል፣ ስብቆ እምበር። ወይለይ፣ ስብቆ ከሎ ድዩ ዝገዛ? ዋ፣ ኣታ ቢራ ኺዳ ምጽእ። ዋ፣ ምስ ዝረኣ ከመይ ጌርካ ክስራሕ እዩ? መጻኹ፣ መጻኹ ዞሞይ። መጻኹ። እንካ።